ሰላም ንዓኹም ዝኽበርኩም ተኸታተልቲ ንሎሚ ዳልንያ ዘለና ንቼቲን ማለት ምትላል ኣብ ሓዳር ወያ ፍቕሪ ዝምልከት መደብ ክኸውን እዩ ምክትታልኩም ብኽብሪ ንዕድም። ቼቲን ማለት ምትላል ኣብ ፍቕሪ ወይ ኣብ ሓዳር እንታይ እዩ? ልክዕ ከም ካልእ መዓልቲ ብሃንደበት ምልክት ምስ ዝህልወካ ንቡር መዓልቲ እያ። ምናልባት ቴሌፎኑ ካብ ልሙድ ንላዕሊ ቀልጢፉ ኣብ ጅቡኡ የእትዎ ኸውን ወይ ከዓ ሙሉእ መዓልቲ ኣብ ስራሕ ድሕሪ ምፅናሕ እውን ከይተረፈ ናይ ገዛ ርእሱ ቅብኣት ወይ ሽታ ብምሽታት ናብ ቤቱ ተመሊሱ ይኸውን ወይ ድማ ኣብቲ ዝዘናግዓሉ ቦታ ኼድካ ንዓርኩ ብምሕታት ከምዘይመፀ ምስ ዝንገረካ ረቂቕ ምልክት እኳ እንተኾነ ኣብኡ እዩ ዘሎ። ንድሕሪት ዝምለስ እውን የለን። የታልለካ ከም ዘሎ ትጠራጠር ትኸውን። ድሕሪኡ ኣብ ጠባዩ ለውጢ እንተደኣልዩ ማለት ንኽልሳ ሓሳብካ ሓቂ ምዃኑ ከም እተኣምን ክገብረካ ዝኽእል ኣፋፍኖት ምእንቲ ክትፈልጥ ክትዕዘቦ ትጅምር። መፀም እትኸውን ተቐይሩ እዩ። ቅድሚኡ ኣስተብሂልካሉ ይነበርካን ከመይሲ እዚ ለውጥታት እዚ ምስቲ ተንኮለኛ ዕላምኡ ዝሰማማዕ ኣይነበረን። ግናኸ ብርግጽ ኣብኡ እዩ ዘሎ። ነቲ ኣብ ስራሕ ዝሕልፎ ነዊሕ ለይቲ ብኡ ንብኡ ናብ ኣኽራን እናኸደ ክሽፍኖ እዩ ዝነግረካ ዘሎ። ፍቕራውን ሓላይን ኮይኑ ተሰሚዕካ ነይሩ። እንተኾነ ግን ካብዚ ንላዕሊ ድኾን ይኸውን? ምናልባት ከምኡ ክኸውን ይኽእል ዶ ይኸውን? ናይ ግብን ስሚዒት ይስምዖ ድዩ? ናይ ምትላል ገበን ሓቂ እዩ። ንመብዛሕትኦም ዘታልሉ ሰባት እውን ሰብ ስለ ዝኾኑ እዩ ዘጋጥሞም። እቲ ዝገብርዎ ዘለዉ ጌጋ ምዃኑ ይግንዘብ እዮም። ምትላል ደይ መደይ ኢሎም ዝገብርዎ ውሳኔ እኳ እንተኾነ ንውግዓዊ ብፆቶም ብሓንሳእ ከፍቅርዎም ይኽእል እዮም። እዚ ኸዓ ኣብ ስምዒታዊ ምልምላም ከም ዝለማሎም ይገብሮም። እቲ ዝስምዖም ናይ ገበን ስምዒት ከዓ ምናልባት ብዛዕባ መዓልታዊ ተግባራቶም ዝተፈላለየ መንገድታት የስተንትንሉ ይኾኑ። መታለል እንተኾይኑ ንምፍላጥ ምንባብ ኣይተቋርጽ። መታለልቲ ከጋጥሞም ከሎ እንታይ እዮም ዝገብሩ? ብዛዕባ መታለልቲ ክትፈልጦ ዘለካ ቀዳማይ ነገር እቲ ብተሓጓስ ዘርእይዎ ጠባይ እንተወሓደ ኣብ መብዛሕትኡ መዳያት ብዛዕባ ወፃኢ ዓለም ኣመና ከም ዝጥንቀቑን ከም ዝጭነቑን እዩ ዝገብሮም። እዞም ሰባት እዚኣቶም በቲ ዝገብርዎ ዘለዉ ናይ ገበን ስምዒት ስለ ዝጓሓፉ፣ ዘስደምሙ፣ ዝጥርጥሩ ወይ ከቢድ ናይ ምትእምማን ጉዳያት ዘማዕብሉ እዮም። እዚ ጭንቀት እዚ ንጠባዮም ብዓይኒ ክረአ ብዝኽእል መንገዲ ይቕይሮ እዩ። ንስኻ እውን ከም መጻመድትኻ መጠን ነዚ ለውጥታት እዚ ክትሪኦ ኢኻ። ንመጻምድትኻ ብዛዕባ ምትላል እንተዘራሪብካዮ ብሓቂ ዘይእሙናት እንተኾይኖም ንኹሉ ክልሲ ሓሳባትካ ንኸልግሱ ድሮ መደብ ኣውፂኦምን ኣጸቢቖም እተሓስበ መምኽኔታታት ተለማሚዶምን ክኾኑ ይኽእል እዮም። ዘሊሎም ዝጥርጥሩ ከምኡውን ነቲ ዝበልኩምዎ ንምዕፃው ዝርዝር ዛንታ ሒዞም ዝምለሱ እንተኾይኖም ብርግጽ ዘይእሙናት ክኾኑ ይኽእል እዮም። ብዘይካዚ መታለልቲ መብዛሕትኡ ግዜ ተሓተቲ ከኹንኻዮም ዝፍትኑ። ስለዚ ነቲ ኩነታት ክቕይርዎን ብዛዕባ ሓደ ነገር ክኸስኻን እንተፈቲኖም ሓደ ነገር ይሓብኡልካ ኣቓልቦኻ ድማ ካብኡ ኸልግሱ ይደልዮም። መጻምድትኻ የታልለካ ከም ዘሎ ዝሕብር እንታይ ስምዒታዊ ምልክታት እዩ? እዚ ኣብ ስምዒት መጻምድትኻ ለውጢ ዘርኢ ሓሙሽተ ምልክታት ገለ ነገር መዓስ ከም ዘቋርጽ ንኽትግንዘብ ዝሕግዘካ እዩ። ሓለይቲ ኮይኖም ብህያባት የንበሽብሹኻ። ብሃንደበት ዘይተጸበይዎ ሳጥናት ሽኮላታ ወይ ሓድሽ ስልማት ሒዞም ናብ ቤቶም ይምለሱ። ኣብ መብዛሕትኡ መዳያት ናይ ገበን ስምዒት ንሰባት ነቲ ዝጐድእዎ ሰብ ካብ መጠን ንላዕሊ ክኽሕስዎ ስለ ዝድርኾም እዚ ሓደ ካብቲ ክጥንቀቕሉ ዘለዎም ናይ መጀመርታ ምልክታት እዩ።
ኣጥቆም ኣብዘለናሉ እዋን ዝያዳ ፀኒሎም ይከታተሉ። ካብ ቅድሚ ሕጂ ንላዕሊ ዝያዳ ቐልቦ ይገብሩልካ። ኣበይ ከም ትኸውንን እንታይ ከም ትገብርን ከዓ ክፈልጡ ይደልዩ። ቅድሚ ሕጂ ተገዳስነት ዘይነበሮም ዝርዝር ነገራት ድማ የሓቱኻ። ኩሉ እቲ ሓበሬታ ነቲ ክልተ ዓይነት ናብሮኦም ብጥንቃቐ መደብ ከውፅእሉ ይጠቕሞም እዩ። ብዛዕባቲ ኣብ ህወቶም ዘጋጥሞም ነገራት ኣይዛረቡን እዮም ወይ ከዓ በቲ ኻልእ ሸነኽ ብዙሕ ዝርዝር ነገራት ክህቡ ይጅምሩ። ዘይግብኦም ነገር ምእንቲ ኸይዛረቡ ብተኻእሉ መጠን ውሕድ ዝርዝር ነገራት ብምሃብ ብዛዕባቲ ኣብ ህወቶም ዝፍጸም ዘሎ ምዝርራብ የቋርፁ። ኣብ ክንዲኡስ ብዛዕባኻ ካሓቱን ነቲ ዝርርብ ኣብ ካልእ ጉዳያት ከተኩርን ይፍትኑ ይኾኑ። ጭንቀት ዘለዎም ተደኣ ኾይኖም ብዛዕባ ህይወቶም ካብ ምዝርራብ ድሕር ምሕር ኣብ ክንዲ ዝብሉ ብዙሕ ዝርዝራት ክህቡ እዮም። እዚ ዅሉ ድማ ድሕሪ ኣሰሮም ክሸፍኑ ብጥንቃቐ መደብ ኣውፅኦም እዮም። ካብ ኣካላዊ ምትንኻፍ ይርሕቑ። ካሕሶኦም ዝኽሕሱሉ ዓበይቲ መንገድታት ድማ ይደልዩ። ኣሰር ናይ ካልእ ብጻዮም ከህልዎም ዝብል ፍርሒ ይኹን ስምዒት ከሕድሩ ዘይፈቕደሎም ናይ ገበን ስምዒት ይኹን ብዘየገድስ ምስኻኻብ ዘሎ ዝኾነ ይኹን ኣካላዊ ርክብ ይርሕቑ እዮም። ገሊኣቶም ናይ ገበን ስምዒት ዘለዎም መታለልቲ ተወሳኽቲ ቆላሕታ ብምሃ ጥራይ ኣይዓግቡን ይኾኑ። ነቲ ዝሰምዕዎም ነገራት ንምትዕራቅ ከዓ ኩሉ ነገር ክገብሩ ይደልዮም። መገሻታትን ስልማትን ካልእ ክቡር ህያባትን ክትጽበ ትኽእል። ሃንደበታዊ ስምዒት ይስምዖምን ይቕጡዑን። ክልተ ዓይነት ህይወት ምንባር ዘምፅኦ ውጥረት ኣብ ኩሉ ኻልእ መዳያት ህይወት ሓደ መታለሊ ሰብ ጉዳት የውርድ። እዚ ኸዓ ብሃንደበት ብቝጥዐ ወይ ብጠባዩ ክርአ ይኽእል እዩ። መብዛሕትኦም መታለልቲ እቲ ዝገብርዎ ዘለዎ ነገር ጌጋ ምዃኑ ንጹር ምርዳእ እኳ እንተለዎም እዚ ከምዚ ኢሉ ኸሎ ግን ንመጻምቶም ወይ ንስድራ ቤቶም ከይጐድእዎም ኣዝዮም እዮም ዝፈርሁ። ኣብ መወዳእትኡ ጠባዮም ክሓብኡ ዝመርሖም ከዓ እዙ እዩ። ይኹን እምበር ወላ ሓደ ሰብ ንዘለኣለም ክሕሱ ይክእልን እዩ። እቲ ጠባዮም ዘለዓዕሉ ባህ ዘየብል ስምዒት ድማ ውዒሉ ሓዲሩ ክርአ እዩ። ናይ ምትላል ግብን ሓቂ እዩ። ሓንሳእ ምስ በጽሐን ክርአ ምስ ጀመረን ከዓ እቲ ዘይእሙን ብጻይካ ንነዊሕ እዋን ምስ ተሓሶት ክሰማማዕ ኣይክእልን እዩ። ነቲ ምልክታት ተጠንቀቕሉ። ኣብ ርክባትኩም ድማ ወትሩ ብቕንዕና ሓሳብ ንሓሳብ ክትለዋወጡ ፀዓሩ። እቲ ውፅኢት ዝኾነ ይኹም ብዘየገድስ እዚ ንኽልቲኹም ኣብ ሓባራዊ ባይታ ንኽትበጽሑ ዝቐለለ ይገብረልኩም። እምበኣር ከስ ዝኸበርኩም ተኸታተልቲ ንሎሚ ዘዳለናይ መደብ ኣብ ዝወዲእና ኣለና። ኣብ ዝቕፅል ብኻልእ መደብ ክሳብ ንራኸብ ሰላምን ጥዕናን።